سلام كبرات تعزبتنا كم يصلحكم على توزينا سبورت حزلكم قريبه زلخو ناتنيل زميكيلم ኤርትራውያን አትሌታት ዝሓለፈ ሰሙን ኣብ ዝተፈላለየ ውድድር ምሳታፍ ኣተባባዒ ውፅኢት ኣመዝጊቦም ኣብ ቻይና ሽንዋሽያምን ዝተኣንገደ ናይ ፍርቂ ማራቶን ጉያ እግሪ ኤርትራዊ መርሃው ከሰተ ንውድድሩ ብሓደ ሰዓትን 2 ደቂቃን 34 ካሊትን ቀዳማይ ኮይኑ ክፍጽም ከሎ ጎይቶም ሳህለ ድማ ብሓደ ሰዓትን 3 ደቂቃን 5 ካሊትን ግዜ ናይ ሳልሳይ ተርታ ክሕዝ ክኢሎም ብዘይካዚ ሜሮን ተኽልኣብ ድማ ተኸቲልዎም መበል 4ይ ተርታ ሒዙሎም ብዘይካዚ ዝሓለፈ መዓልታት ኣብ ጓንጉዙ ናይ ማራቶን ውድድር ዝተሳተፈ ሳሙኤል ጸጋይ ንውድድሩ ብ2 ሰዓትን ባዶ 9 ደቂቃን 32 ካሊትን ግዜ ብምዛም ናይ ገዛ ርእሱ ናይ ውልቁ ግዜ ኣማሓይሽሎም ሃገራዊት ጋንታ ኩዕሶ እግሪ ኤርትራ ኣብ ኡጋንዳ ዝእንገድ ዘሎ ግጥማ ሴካፍ ኣፍሪቃ ብክልቲኡ ጾታ ትሳተፍ ኣላ ሃገራዊት ጋንታ ኤርትራ ምስ መዘና ሃገራዊት ጋንታ ብሩንዲያ ፈላሚ ጾታ ኣሰላሲላ ኣብቲ ካብ ሰዓት 1 ፈረቓን ድሕሪ ቀትሪ ጀሚሩ ኣብ ሜዳ ስታር ታይምስ ሎጎጎስ ተኻይደ ጾታ ተጻዋታይ ሃገራዊት ጋንታ ኤርትራ ሮቤል ኪዳነ ብዘመዝገባ እንኮሸተያ ኤርትራ ንዓወታ ክውንጌራቶም በዚ መሰረት ኤርትራ ንኡጋንዳ ሲዕባ ካብ ምድብ 1 ኣብ ካልኣይ ደረጃ ተሰሪዓ ትርከብ ብደገፍታ ማሚቃ ውድድር ኣብ ምክያድ ትርከብ ሃገራዊት ጋንታ ኤርትራ ካልኣይ ናይ ምድብ ጾታ ኣብ ተመሳሳሊ ስታዲየም አንጻር አንጋሪት ሃገር ኡጋንዳ ጽባሕ ሩቡዕ ክትራኸብያ እዚ ከምዝልን ከሎ ኣብ ሓጺር ምቅባልን ብሉጽ ቴክኒክን ዘንጸባረቐት ሃገራዊት ጋንታ ደቂ ኣንስትዮ ኤርትራ ናይ ትሕቲ 17 ዓመት ኣብ ፈላሚ ሃገራዊ ጾወተን ነተን ቆማታትን ድልዱላት ተጻወት ታንዛንያ ብፍላይ ድሕሪ ዕረፍቲ ክምክተን ተራእየን ተጻወቲ ታንዛንያ ዘለውን ተመክሮ ካብ ነዊሕ ብሓንሳብ ዝጥርነፋ ብምዃነን ኣብቲ ጾወታ ዝነበረን ሓይሊ ተጠቂመን ብፍላይ ነዊሕ ምቅባል ዝነበረን ብልጫ ዝጠቀሱ ኮይኑ ኣብ ሃሚስ ማሳካ ክልተ ሸቶታት ጆይስ ማሻክ ድማ ሃትሪክ ብምስራሕ ናይ ገፊሕ ዓወታ መዝጊበን ብዘይካዚ ኬንያ ንጅቡቲ 14 ብባዶ ክትድህኻን ከላ ኡጋንዳ ንሶማልያ 3 ባዶ ረቲዓታ ኣብዚ ኣብ ኡጋንዳ ዝካየድ ዘሎ ውድድራት ሴካፋ ኤርትራውያን ነበርቲ ናይቲ ሃገር ካብ ዝተፈላለየ ቦታታት ምምጻእ ኣብ ምትባዕዮም ነዛ ሃገራዊት ጋንታ ናይ ክልቲ ጾወታ ዝርከቡ كم أكل نتي موياوي عاقم سبورت نممعبال ذكر زلو كل مدايو تعرتات كوميشن بحال سبورت نيرترا مس محبر متحجاز إيطاليان إيرتران بمتحبر نحر سمون أبس مراه كهبو زقنيه سلطنا حكمنا سبورت زحل فقدام شوعات حساس كلشنا 19 زازيموم تي كابرو ما إيطاليا بزموصو كيلاتات حكمنا سبورت أبرات هاجراو معاكل حكمنا سبورت إيرترا نأسلت أنتي كيلاتات حكمنا سبورت إيرتران أثلتات نزتوها بمدب نسنفلتتاوي أجبات حكمنا تهدسون كمون فوسا حماماتن مرمرا وشطاوي حماماتن جماوتن أثلتاتن زتقلل ኮይኑ ኣብ ምዕባይ ኣፍልጦ ዘመናዊ ምርመራ ሕክምና ኣትለታት ልዑል ተራ ክጻወት ትጽቢት ከም ዝግበረሉ ካብ ኣዋሃድቲ መደብን ኣባላት ሃገራዊ ማዕከል ሕክምና ስፖርት ኤርትራን ዶክተር ተስፋስላስ እዮብ ፊዚዮቴራፒስት ገብረ ህይወት ተኽለን ኣብ መዛዘምቲ ስልጠና ኣብ ዘቕርብዎ ሓጺር ጸብጻብ ሓቢሮም ኮሚሽነር ባህልን ስፖርት ኤርትራ አምባሳደር ዝምረት ተኽለን ንሰልጠንቲ ዝተዳለወ ወረቐት ምስክር ድሕሪ ምዕዳሉ ኣብ ዝስምዑ መልእኽቲ እቲ መደብ መቐጸልታ ናይቲ ዓውዲ ሕክምና ስፖርት ንምዕባል ዝካየድ ዘሎ ዕማም ምዃኑ ብምልካት ሰልጠንቲ ነቲ ዝቐሰሞ ሞያ ኣብ ዕለታዊ ምንቅስቓሳቶም ብግብራዊ ስራሕ ብምምዕባል ኣብ ምቅላል ዝርአ ጸግማት ጥዕና ስፖርት ብዝለዓለ ክሰርሕሉ ብምልባው ማሕበር ምትሕጋዝ ኢጣልያ ኤርትራ ንዕቤት ዓውዲ ስፖርት ሕክምና ንዘካየዶ ዘሎ ቀጻሊ ጻዕርታት ብስም ኮሚሽን ባህልን ስፖርት ኤርትራ ምስጋኑ ምቕራቡ ህዝባዊ ርክባት ኮሚሽን ባህልን ስፖርት ኤርትራ ድራር ፍሳሐ ኣብ ጽሑፋቱ ኣነጺሩ ኣብ መንጎ 10 ጋንታታት ብክልተ ዙርያ ክካየድ ዝጸንሐ ሊጋ ዓንሰባ ናብ መፈጸምታ ጾወታት ኣብ ዝሰላሰለ ዘሎ ግዜ ለንደን ኣገዳሲ ዓወት ምዝጋብ ናይ ሰልሳይ ደረጃ ቦታ ሒሳ ኣብታ ብመንጎ 35 ነጥቢ ብምውላል ክልተ ዕድል ናይ ማዕረን ምስዓርን ሒዛ ዝኣተወት ዓንሰባ ብ2 ነጥቢ ማሕዲጋ ብ33 ነጥቢ ናይ ምስዓር ዕድል ጥራይ ዝነበራ ለንደን ዝተኻየደ ጾወታ ሓያልን ህልኽ ሓሊፉን ጎነጽ እስትራይ ገጢሙ ነይሩ ጾወታ ምስ ፈለመ ክልቲአን ጋንታታት ሩስን ጾወታ ብምንጽብራቕ ሓሊፈን ፈተንታት ይካየዳ ነይረን ኣብ መበል 40 ደቂቃ ናይ ብሉጽ ምዝጋባይ ሸቶ ናይ ሊግ ዝኾነ ኤፍሬም ዘርኦም ናይ ደንደን ሸቶ ብምዝጋብ ንጾታ ክሳብ ዕረፍቲ ብሓያል ረስኒ ከም ዝቕጽሉ ገበሮም ድሕሪ ዕረፍቲ ዓንሰባ ዝተመዝግበቶም ሸቶ ምዝሕውዩ ናይ ሳልሳይ ደረጃ ቦታ ዝረኽቡ ምንባሮም ቀጻሊ ፈተነታትን ንሱ ዘስዓቦ ጎነጽን ከንጽባሩ ብምጅማሮም ግዳይ ቅሕ ካርድ ኮይኖም እዮም በዚ እውን ድሕሪ ዕረፍቲ ጥራይ 3 ተጻወቲ ጋንታ ዓሰባ ብጉድለት ስፖርታዊ ዲሲፕሊን ካብ ጾታ ተባሪሮም ደንደን እውን ነዚ ጉድለታት ምዝማዝ ኣብ መበል 89 ደቂቕ ንዓወታ ርጉጽነት ተልብሸቶ ካብ ኤፍሬም ዘርኦም ብምርካብ ናይ ሳልሳይ ደረጃም ክውን ክገብሩ ክኢሎም ሊግ ዓንሰባ ዝመጽእ 19 ታሕሳስ ኣብ መንጎታ ነቲ ሊግ ብ44 ነጥቢ ትመርሕ ዘላ ላሳለን ብ41 ነጥቢ ካሊ تزلا الهلال بزجبر صوته كذا مخانو تفلتهم. ببرات عزبتنا نلم على زتلالو زين سبورت أبزي تفتيم لهم.